السلام عليكم ورحمة الله. طيب، ሕጂ እና ለዚ دراسات ሂቡና። هات المفرد، ሙፍረድ ኣምጽእ ብለና ኣሎ። ሕጂ ሙፍረድ ኢሉ እምበር ሙፍረድ ሙዘከር ኣይበለንን ወይ ድማ ሙፍረድ ሙኣነስ ኣይበለንን። ኣይበለን። ሙኣነስ እንተ ኢሉ ናይ ደቂ ኣንስትዮ ሙፍረድ ኣምጽእ ማለት እዩ። ኣብዚ ድማ ሙዘከር ኣይበለንን። ንሱ ኦፕን ገዲፍዎ። ኣነ ባዕለይ ክፈልጥ ኣለኒ። ሙዘከር ድዩ ሙኣነስ ድዩ ባዕለይ፣ I have to figure it out። ባዕለይ ክፈልጦ ኣለኒ። هات المفرد دراسات። ሙፍረድ ናቱ እንታይ እዩ ሕጂ? ኣስተባህሉ ሕጂ። እቲ እዚ ሂቡኒ ዘሎ ጀምዒ እዩ። እንታይ ዓይነት ጀምዒ ምዃኑ እንተፈሊጠ እቲ ሙፍረድ ቀሊል ክኾነለይ እዩ። እቲ ጀምዕ እንታይ ምዃኑ፣ እንታይ ዓይነት ጀምዕ ካብቲ ሰለስተ ዝወሰድናዮ ጀምዕ እንታይ ምዃኑ እንተዘይፈለጥና ግን ሙዘከር ድዩ ሙኣነስ ኢልና ክንሽገር ኢና። تفضل. ኦኬ፣ دراسات። ሙፍረድ ክንቅይሮም ከለና ደርስ እያ ትኸውን። ላ። ደርስ። እንታይ ዓይነት ጀምዕ እያ ፍለጣ ቀዳማይ። እቲ ሙፍረድ ቀልጢፍካ እዚኣ ድያ እዚኣ ክትመርጽ ቀሊል ክኾነልካ፣ እዚኣ ቀዳማይ ንገረኒ፣ እንታይ ዓይነት ጀምዕ እያ? ሙኣነስ እያ። ኣይዋ፣ ሙኣነስ ካብ ኮነት እዚኣ ድማ እቲኣ ሙፍረድ ናታ ሙኣነስ ክትኸውን እያ ናይ ግድን። ጀምዕ ሙኣነስ ኮይኑ ሲ እቲ ሙፍረድ ሙዘከር ኣይከውን እዩ። دراسات። እቲ ሙኣነስ ከመይ ጌርካ ትገብሮ ሙፍረድ ሙኣነስ? ብምንታይ ክውዳእ ኣለዎ? تاء مربوطة. ኣይዋ፣ እሞ ሕጂ ሃበኒ። دراسة. دراسة፣ بس. That's it. دراسة. لأنه እቲ ጀምዕ ሙኣነስ ምዃኑ ካብ ፈለጥካ خلاص። እንሀለ ሕጂ። سنوات ድማ እዚኣ ጀምዕ ሙኣነስ እያ። ኣብ ሙፍረድ ክትቅየር ከላ سنة. سنة. ያ፣ እቲ ጀምዕ እንታይ ምዃኑ ካብ ፈለጥካ፣ እቲ ባዕሉ እዩ ዝመርሐካ እቲ ዘረባ። شهادات. شهادات ድማ እቲኣ سنوات ዓመታት ማለት እዩ። ኣብ ሙፍረድ ክትቅየር ከላ سنة ድማ ሓንቲ ዓመት ማለት እዩ። እታ ሳልሰይቲ ድማ شهادات ምስክር ማለት እዩ። እዚ ጀምዕ ሙኣነስ እዩ። ኣብ ሙፍረድ ክትቅይሮም ከለኻ ድማ شهادة. ኣይዋ፣ شهادة. لأنه እንታይ ኢልና ቅድሚ ሕጂ ኣብቲ ሕጊ፣ እንተ ደኣ ናብ ጀምዕ ክንልውጦ ኮይና ነዚኣ تاء مربوطة፣ ነዚኣ ንድምስሳ፣ ነዚኣ ካብ ሙፍረድ ናብዚ እንተ ደኣ ክንመልሶ ኮይና ነዚኣ ታእ፣ ነዚ ታእ ደምሲስና ኣልፍን ታእን ምውሳኽ ጥራይ እዩ። ግን ኣብዚ እንተ ደኣ ክንመጽእ ኮይና እዚኣ ድማ جامعات. ጃ። ኦ፣ جامعات. ኣይዋ። ሙኣነስ እያ፣ جامعة. እንታይ ዓይነት ሙኣነስ እያ? ጀምዕ። ጀምዕ በልኒ። እዚኣ ጀምዕ፣ ኦ፣ ጀምዕ። ጀምዕ፣ جمع المؤنث። እዚኣ جمع جمع المؤنث السالم እያ፣ جامعات። ሙፍረድ ድማ ናታ ጃ፣ እንታይ ኢልክኒ? جامعة. جامعة። ኣይዋ፣ صح. እዚኣ ድማ ثقافات. ثقافات ሕጂ ባህልታት ማለት እዩ። ባህሊ ዘይኮነስ ባህልታት። ሕጂ ኣብ ባህሊ፣ ኣብ ሓደ ባህሊ። ثقافة. ثقافة፣ ኣይዋ። ثقافات ኣሽሙ ትኸውን ትኽእል ኡስታዝ? ካልቸር። ثقافة ድማ ከምዚ ትምህርቲ ክኸውን ይኽእል ወይ ያ፣ ድማ ثقافة ድማ ምዕባለ። ምዕባለ፣ ጀነራል ኖውሌጅ፣ ثقافة። ኖውሌጅ። ኦኬ፣ ኦኬ። ثقافة፣ ኣይዋ። ላኪን መብዛሕትኡ ثقافة الإسلامية ክብል እንከሎ፣ ያ። እዚኣ ድማ ኣክቹዋሊ ኖውሌጅ፣ እወ፣ ثقافة ኖውሌጅ እዩ። ጀነራል፣ يعني معلومات عامة، ጀነራል ኖውሌጅ። لغات. لغات. لغة. ኖ፣ ኖ፣ لغة. لغة፣ ኣይዋ፣ لغة. لغة። እና ቋንቋ ማለት እዩ። ያ። ሕጂ لغة፣ ሕጂ እዚ لغة እንተ ደኣ ቀይር እዮ ብጀምዕ እንተ ኢለኪ፣ ሕጉ ቀሊል እዩ። እዚኣ ታእ፣ እዚኣ لغة፣ እዚኣ ታእ ኣልጊሰ፣ ኣለፍን ታእ ክውስኽ እየ። ኣብ ምንታይ ክትምለስ እያ? لغات ክትኸውን እያ። ሕጊ ስለ ዘለዎ እዩ፣ جمع المؤنث السالم። ሕጊ ተዘይብሉ ግን ኣብ جمع تكسير ምኸደ ነይሩ። السلام عليكم. ሰላም። مجلات. مجلات። ኣይዋ። ሙኣነስ مجلة. مجلة. تمام. መክተባት። መክተባት። መክተባ፣ መክተባ። መክተባ። ናይ ግድን እዚኣ ታእ መርቡጣ ክትመፅእ ኣለዋ ኣብ መጨረሽታ። ክትመፅእ ኣለዋ። መክተባ። ጅንስያት። ጅንስያት። ጅንስያ። እወ፣ ጅንስያት ንፈልጥ ኢና። ጅንስያት ዜግነት። ዜግነታት። እንታይ ኢልኪ? ጅንስያት። ጅንሲ ያት። እዚኣ ጅንስያት። እቲኣ ሙፍረድ ከ? እዚኣ ጅንስያ። ጅንስያ። ኣይዋ። ጅንስያ። ሙስሊማት ሕጂ መፅያ ንህለት ንብላ ዝነበርና ሙስሊማት። ሓንቲ ኸ ሙስሊማት፣ እዚ ብዙሓት ኣንስቲ ሙስሊማት። ኣብዚ ኸ? ሙስሊማ። ሙስሊማ፣ ኣይዋ። ሓንቲ ስለ ዝኾነት እታ መርቡጣ ሙስሊማ። ዲያናት። ደያና። ኣይዋ፣ ዲያና። ደያናት ያኒ ሃይማኖታት ማለት? እወ። ሃይማኖት። እወ። እስታዝ ከይሓለፍና ክሓትት እዚኣ? ተፈደል። ዲያናት፣ ኣድያን ክትብል ትኽእል ዶ? እወ፣ ትኽእል። እወ። ለኣኑ ኣብኡ ሕጂ ኣይትውሰደኒ እምበር፣ ኣብቲ ጀምዕ እንታይ ዝበሃል ኣሎ? ኣብ ጀምዕ ሰለስተ ወሲድና። ጀምዕ ሙዘከር ኢልና፣ ጀምዕ ሙአነስ ኢልና፣ ጀምዕ ተክሲር ኢልና። ሓቀይ ዶ? ሰለስተ ወሲድና ምሽ? እዚ ኢና ዝወሰድናዮ ሙሽኪላ። እወ። ሕጂ ካልእ ከምዚ ንዘረባ ምፅባቕ ዝኾነ ጀምዕ ኣሎ። እንታይ ይበሃል? ጀምዕ ልቂላ ወጀምዕ ልከስራ። ሕጂ ካብ 10 ንላዕሊ እንተኾይኑ ናይ ብዝሒ ጀምዕ። ጀምዕ እንከሎ ባዕሉ ጀምዕ፣ ናይ ብዝሒ ጀምዕ። ጀምዕ ልቂላ ድማ ካብ ሰለስተ ንትሽዓተ እንተ ደኣ ኮይኑ ጀምዕ ልቂላ ይበሃል። ሕጂ ናቱ እንታይ ሽሙ እዩ? ከምዚ ንዘረባ ምፅዓም እዩ እምበር፣ ሕጂ ከምኡ ሕጂ ድያና ኣድያን ክትብል እንከለኻ፣ ድያና፣ ሕጂ ድያናት እንተ ደኣ ኮይኑ፣ ኣብ እንታይ ይኣቱ? ካብ፣ say for example፣ ካብ ሰለስተ ክሳብ ትሽዓተ ሃይማኖታት እንተኾይኑ፣ ወይ ድማ ክሳብ 10 በሎ፣ ድያና ትብል ትኽእል ኢኻ። ግን ብዙሕ ሃይማኖታት ክትፈቕዶ ዘይትኽእል እንተ ደኣ ኮይኑ፣ ኣብ ትሕቲ እንታይ ትወስዶ? ኣድያን ትብል። ግን እዚ ኩሉ ዓይነት ቃል ከምኡ የብሉን። ገሊኡ እዩ ዘለዎ ከምዚታት። ጀምዕ ልቂላ ወጀምዕ ልከስራ ይበሃል። እዚ እንታይ ሽሙ ብዙሕ ዘገድስ ነገር ኣይኮነን፣ ግን ጀምዕ ኣድያን ክትብሎ ትኽእል ወይ፣ ሕጂ እዚ ጀምዕ ልቂላ ወጀምዕ ልከስራ ናይ ውሑዳት ጀምዕን፣ ውሑዳት ክብል እንከለኹ ሪዝነብል ዝኾነ ካብ ሰለስተ ትሽዓተ፣ ጀምዕ ልከስራ ድማ ንብዙሓት ጀምዕ። ከምኡ ዓይነት ቃላት ኣሎ፣ ሓደ ክልተ ዝመፅእ፣ ንሱ ድማ ናቱ ሕጊ ኣለዎ። እቲ ሕጊ ከመይ? ቀሊል እዩ እቲ ሕጊ። ካልስ፣ ኩሉ ሻዕ ኣብ ሉቃ ዓረብያ እንታይ ኣሎ? ሚዛን ኣሎ። ሕጂ say for example ንሕና እንተ ደኣ ስጋ ክንገዝእ ደሊና፣ ናይ ስጋ ሚዛን ወናይ ወርቂ ሚዛን ሓደ ኣይኮነን፣ ወይ ድማ ናይ ዳያመንድ ሚዛን ሓደ ኣይኮነን። ኩሉ ሓደ ነናቱ ሚዛን ኣለዎ፣ ዝተፈላለየ። እዚ ብኪሎ፣ እዚ ብኦንስ፣ እዚ ብገለ፣ እዚ ብገለ ነናቱ ሚዛን ኣለዎ። ሕጂ እቲ ኣብ ሉቃ ዓረብያ እዚ ጀምዕ ልቂላ ምዃኑ ወይ ጀምዕ ልከስራ ምዃኑ ክትፈልጦ ናቱ ዝገበሩሉ ሚዛን ኣሎ። ብቐሊሉ እስታ ሚዛን ክትገብሮ እንከለኻ ነቲ ኣዘረባ ኢሚድየትሊ እንታይ ምዃና ትፈልጣ፣ ወላ ሜሞራይዝ ከይገበርካ። እቲ ዘድልየካ እንታይ? እቲ ሚዛን ጥራይ ምፍላጥ። እቲ ሚዛን መብዛሕትኡ ካብ ፈዓላ፣ ፈዑላ፣ ካብዚታት ዝመፅእ ዳሕራ ክንመፆ ኢና። ጀዛከላሁ ኸይር። ቀሊል እዩ። ማ ትንዘዕጁ። ነናቱ ሚዛን ስለ ዘለዎ ብሚዛን እዩ። ወላ እቲ ዩኒቨርሲቲ ዝተምሃረ፣ ወላ እቲ መምህር እየ ዝበለ፣ እቲ ሚዛን እንተ ደኣ ዘይተኸተለ ይጋገ። ፈሰህል እዩ ወበሲጥ እዩ። ሽሩፋት፣ ሹርፋ። ሹርፋ፣ ኣይዋ። ሹርፋ በለኮኒ ማለት እዩ። ኣይዋ። ሽሩፋት ከ እንታይ ማለት እዩ? ብዙሕ በለኮኒታት። ኣይዋ። ሽሩፋት። ዙጃጃት። ዙጃጃት። ጠራሙዝ ማለት እዩ። ዙጃጅ። ዙጃጃ። ዙጃጃ። ሕጂ እናሃለ ረኣይ እዚ ዙጃጃ፣ ዙጃጃት። እዚኣ ተዝፅሕፍከ ዙጃጅ ተዝብለክኸ ዙጃጅ ከም ፕሉራል ተዘምፅእ ኣየናይ ሕጂ ጀምዒ ተክሲር ካብዚአን ሰለስተ? ሓደ፣ ክልተ፣ ሰለስተ። እዚኣ እንተ ደኣ ሙፍረድ ኮይናሲ ኣየናይ ሕጊ ዝኽተል ዘሎ፣ ኣየናይ ሕጊ ዘይክተል ዘሎ? እዚ ዙጃጅ ሕጊ፣ ዙጃጅ ማለት ጠራሙዝ ማለት እዩ። ዙጃጅ ድማ ከምኡ ድማ ማለት እዩ። ሕጂ ኣየናይ እቲ ጀምዒ ተክሲር፣ ኣየናይ ጀምዒ ሙኣነስ ሳልም ትፈልይለዮ? ካብዚአን ሰለስተ፣ ሓደ፣ ክልተ፣ ሰለስተ ኣሎ። እዚኣ ሙኣነስ እያ፣ ሙፍረዳ ንሓንቲ እያ፣ ዙጃጃ። ሕጂ ዙጃጃት ኣለኪ፣ ዙጃጅ ኣለኪ። ተክሲር ዙጃጃት። እዚ እንታይ? ዙጃጃት እንታይ? ተክሲር ድዩ ወላ ሙኣነስ? ጀምዕ ሙኣነስ ሳሊም። ተክሲር። እዚ ተክሲር? ጀምዕ ተክሲር። እዚ ጀምዕ ተክሲር ወላ፣ እዞም ጀምዕ ተክሲር ሕጊ ይኽተል ኢልናዮ። ሽሙ ሂብናዮ። ኣብዚ እንተ ደኣ ተመሊስና ረኣይ እሞ ኣብዚ ማዕለሽ ኣነ ክመልሰኩም እየ፣ ላኪን ኣብዚ እንታይ ኢልና? ኢልና እንተ ደኣ ኣልፍ ታእ ዝኣቱ ኮይኑ እንታይ ተባሂሉ? ጀምዐል። ሕጂ እንተ ደኣ ታእ መርቡጣ ተወዲኡ እሞ ኣለፍን ታእ እንተ ደኣ ወሲኽና መጨረሽቱ ጀምዕ ክንገብሮ እንታይ ንብሎ? ጀምዕ ሙኣነስ ኣሳልም። ያ። ያ፣ ሕጂ ጀምዕ ሙኣነስ ሳሊም ኢና ንብሎ ነዚ። ሕጂ ረኣይ፣ ሕጂ ኣብዚ መፂኡ ዘሎ እንታይ ዓይነት እዩ ንስኺ ንገርኒ። ዙጃጃ ነይሩ፣ ብታእ መርቡጣ ተወዲኡ ነይሩ። እንታይ ወሲኸ ሕጂ? ነዚኣ ታእ መርቡጣ ኣልጊሰ ኣለፍን ታእን ወሲኸ። ሕጂ እዚ እንታይ ዓይነት ጀምዒ እዩ? ኣለፍ ታእ እንተ ደኣ መጨረሽታ ርኢኺ ጀምዕ ሙኣነስ ሳሊም ብዘይ ጥርጥር። ለኣኑ ሕጊ እዩ ዝኽተል ዘሎ። እዚ ግን ዙጃጅ፣ ዙጃጅ ኣይኮነን። ዙጃጅ ጀምዒ ግን እንታይ ዓይነት ጀምዒ ረኣይ? ቀዳማይ ነገር ታእ መርቡጣ የለን። እዚ ሕጂ ዙጃጅ እንታይ ዓይነት ጀምዒ? ጀምዕ ተክሲር። ተክሲር፣ ተክሲር ንበሎ። ለኣኑ እንታይ እቲ ደማ እቲ ፈትሓ ተቐይሩ ኣሎ። ዙጃጃ ነይራ ሓንቲ ምሽ? ኣዎ። ሕጂ እቲ ሓረካት ምሽ ይቕየር ኢልና ኣብቲ እንታይ ሽሙ፣ ኣብቲ ናሕው እንተ፣ ኣብቲ ሰዋስው እንተ ተመሊስና እቲ ዴፊኒሽን ወይ እቲ ሸርሕ ናይ ጀምዕ ተክሲር እንታይ ማለት እዩ? ብኸመይ ኢና ንፈልጦ ጀምዕ ተክሲር ምዃኑ? ካብ ሙፍረድ ርኢና ምስ ሙፍረድ ከነመዛዝኖ እንከሎና እንታይ ተቐይር ኣሎ? እንተ ደኣ ፈሊጥና ኢሚድየትሊ ጀምዕ ተክሲር እዩ። ለኣኑ ገለ ነገር ጎዲልዎ፣ ታእ ጎዲልዎ፣ ኣለፍን ታእ ድማ ይወስኽናን። ትፈደል። ኣብዚ ኸ? ወጀባት። ወጀባት። ወጀባት ድማ ሚል ወይ ድማ ምሳሕ ወይ ድራር፣ ወጀባት፣ ወጅባ። ኣይዋ፣ ወጅባ። እዋ። ትፈደል። ሚል ድማ እንታይ ማለት እዩ? ሚል ኣብዚ ረኺበ ኣለኹ። መኣዲ ወይ ምግቢ መኣዲ ወይ ብልዒ። እዋ፣ እዋ፣ ኢንሻኣላህ። መኣዲ ማለት እዩ። ወጀባት ግን እንተ መኣዲ ድያ ክትመፅእ ዘላ? መኣዲ ኸላስ መላዋ። መኣዲ በላ። እዋ፣ ወጅባ። ሕጂ እዚ ድማ ጀምዕ ተክሲር እዩ እዚ። ኖ፣ ኖ፣ ወጅባ ነይሩ። ጀምዕ፣ ኣብዚ ኢኻ ትርኢ። ኩሉ ሻዕ፣ እቲ ቤዝ ንመን ኢኻ ትርኢ? ቀዳማይ ነገር ጀምዕ ተክሲር ምዃኑ ዘይምዃኑ ነቲ ሙፍረድ ኢኻ ትርኢ ፈርስት። እዋ። ነዚ ሙፍረድ ርኢኻ፣ ሕጂ እዋ። ሙፍረድ ወጅባ ነይሩ። ኣበይ ትቐይር ሕጂ? ኣብታ ከስራ፣ ኣብታ ሱኩን ወኣብታ መን ሽሙ? ወጅባ ሓደ እዩ ነይሩ፣ ምሽ? እዋ። ሕጂ እዚ ጀምዒ፣ እንታይ ዓይነት ጀምዒ እዚ? ተክሲር። ከመይ ጌርካ መን ሽሙ፣ እዋ። ንምንታይ መስለካ? እታ ፈትሓ፣ ኣብ ጂም ፈትሓ ኣላ። ኣብቲ ግን መን ሽሙ ነይራ? ከስራ ነይራ። መን ሽሙ ነይራ? ሱኩን ነይራ። እዛ ወጅባ ትሪኣ ኣለኻ፣ ሱኩን ኣብ ትሕቲ ጂም፣ ኣብ ልዕሊ ጂም ዘላ? እዎ። ኣብቲኣ፣ ኣብዛ መን ሽሙ ድማ፣ ኣብዛ ጀምዕ ድማ ፈትሓ ኮይና። ምሽ ኢልካና እንድሕር ተቐይሩ እቲ፣ እዎ፣ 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 እንተተቐይሩ ግን ሓረካት እዎ፣ እዎ፣ ሓረካት ሓቅኻ። ተቐይሩ እዎ። እቲ መን ሽሙ ማለት እዩ። እዎ። የስ። ላኪን ኣብዚ፣ እዚ ሙፍረድ እዩ። ሙፍረድ ኮይኑ እንታይ ተወሲኽዎ ኣሎ መጨረሽታ? ኣሊፍን ታእን። ኣሊፍን ታእን ካብ ተወሰኾ ኣብ መጨረሽቱ መብዛሕትኡ ልክዕ ኣነ ምሳኻ ኣለኹ። ኣሎ ሓደ ሓደ ሻዕ ዋላ ኣሊፍን ታእን ተወሲኽዎ ጀምዕ ልሙኣነስ ዘይከውን ኣሎ ሓቅኻ። ያኒ ተክሲር ዘይከውን ኣሎ ማለት እዩ። ኣሎ። ያኒ ሳልም ዝኸውን። እዚኣ ሕጂ ከናቱ፣ ሕጂ ወጅባ ወጀባት፣ ዙጃጃ ዙጃጃት። ሕጂ ንሱ ኦልሬዲ ሂቡና ኣሎ። እቲ ኣብዚ ሂቡና ዘሎ ኩሉ እንታይ ጀምዕ ልሙኣነስ እዩ ሂቡና ዘሎ። ኩሉ ብኣለፍታ፣ ሙኣነስ ሳልም፣ ኩሉ ብኣለፍታ ወዲእዎ ኣሎ ባዕሉ። ጥራይ ንሕና እንታይ ኢና ንገብር ዘለና? ሙፍረድ፣ ሙፍረድ፣ ሙፍረድ ኢና ነምፅእ ዘለና። ኦኬ፣ እሞ እታ ምን ሽሙ ግን ኣብዚኣ ኤክሰፕሽን ማለት ድዩ? እቲኣ ፈትሓ ኣብዛ ጂም፣ ያኒ ናይ ጀምዕ ፈትሓ ኣብቲኣ እዎ፣ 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 እዎ። ሓደ ሓደ ኣሎ ኤክሰፕሽን፣ ወንሱ ድማ ናቱ እንታይ ሽሙ ኣለዎ። ክንመጾ ኢና፣ በስ ማ ምሽክል። ኦኬ። እዚኣ ድማ ረውዛት፣ ረውዳት። ረውዳት ድማ ኣዚለታት ማለት እዩ። ረውዳት፣ ኖ፣ ኖ፣ ረውዳት ንበይኑ እንተኾይኑ፣ ረውደት ኣጥፋል እንተ ኢልካ ኣዚለ ማለት እዩ። ኣጥፋል እንተወሲኽካሉ። ረውዳ እንተ ደኣ ኢልካ ግን፣ እንታይ ረኺበ ነይረ ረውዳ? ሜደው። መዋለ። ንበይና ረውዳ እንተኾይና። እዎ፣ ረውደት ኣጥፋል እንድሕር ኮይኑ እዎ፣ ረውደት ኣጥፋል እንተኾይኑ፣ ሜደው እንታይ ረኺበ መስለካ? ሸኻ። እታ ዓረብ ትቐልል ካብዚኣ። ሸኻ ወይ ድማ ሰውሒ። እንታይ ማለት መስለካ ረውዳ? ብእንግሊሽ ድማ እንታይ? ሜደው። ሜደው፣ ኦኬ። ሜደው ድማ ብዙሕ ግሪን ዓይነት። ኦኬ፣ ኦኬ። እሞ ከም ጃርዲን ዓይነት በሎ። ኣይዋ፣ ኣይዋ። ረውዳ። መናፈሻ በሎ። በስ። ሜደው ብትግርኛ ሸኻ ረኺበ። ወይ ድማ ፓርክ በሎ። ኦኬ። ሸኻ። ረውዳ። ሕጂ ረውዳ እንተ ደኣ ኮይኑ ረውዳት ንብል። ምሽ ይብል፣ ምሽ ኣሎ ይብል፣ القبر روضة من رياض الجنة أو حفر من حفر النار ምሽ ይብል? እወ፣ መናፈሻ፣ እወ፣ ልክዕ መናፈሻ ማለት እዩ። ረውዳ። ሕጂ ረውደት ኣጥፋል እንተ ኢልካ ግን ሽዑ እንታይ ሽሙ ትኸውን? እንገርጋር። ኣይዋ። بارك الله فيك. إياكم. أدرك غريق المعاصي وامنن علي بلطف يفضي بي لخلاصي. يا آخذا بالنواصي أدرك غريق المعاصي وامنن علي بلطف يفضي بي لخلاص. واغفر له كل ذنب يخشاه يوم القصاص، وامنن عليه بلطف ومقعد غير قاصي. يا واهب الفضل جزلا لطائع ولعاصي. يا واهب الفضل جزلا لطائع ولعاصي. يا آخذا بالنواصي أدرك غريق المعاصي، أدرك غريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. تدارك بلطف فليس لي